كبور حزب إرترا زي اتوترو قدام أبسعة زي نابخا إنما حلال فوق ناي حزب إرترا نقابة فنوي كل ساعة نقابة منتخا ذكالس حزباوي بوليتيكاوي منقسقاسي كل ساعة كا كساب أبتزدلها تبصح كم كلاس عدي أيكن وعلن كبرات تساتفتن على حن مصاكم نايلومي رئسنا سوقعنا قولن ستيتن يقريتا لولاونتو زي رقاقص حزبي لولاويت هاجر كتهلو يكال ديو زبلي أقات أم خوينو لومي صباح مقابيت شمونت مقابيت معلتي عالم لخاودة أنستيو سلزغوني مأتوي بزعبة كبرات جيغانو أديتاتنا أحاتنا نقبرينا قوالن ستيتي مانيا انتايا قوالن ستيتي نصلمتي نصعدو نبيشاتات تولد ولاديتيا أديا سلزخونة إذا بعلم لخاو درجة كنريو انكلنا بسبقاوي تمكحتي زتجفلقت كبرت سب فنجح مسنجلن معرن اتسبقاي مقاناي سمع سلزخونة خايو شمونت مقابيت ندك انستي عالم حاران موسى زقال سالو تقال كيدان مسريتن تقالسي نحيل يقصل دك انستي عالم ابتمرتن بوليتيكا ومحدران تودادر تخوينن يوصالو ازي نام عبل زقصل زلوي نبقول سيتي ارترا كتكور كمتن اديتات عالم كبرتي اديا اب قداي هاجرا بزلعل درجة زتواسئتن التواسائن جقنا سابع حارستاي نقادي شقاليتونيا تقاداليتيا أبوشتاوي مستيراوي سرعات أفدايناوي سربحيتات أب ميدا برتاوي تقادلو أب قطراوي سرع محبرات دكانستيو أب قطر زيبلو عينتات قالسي تساتيفا أبوشتاوي ختماوي سربحيتات بسنكور سربحيتات زحلفو حقتات كيزاربالو تعفينا أزكيتنا الله أبوشت هاجر طرح زي كونه أبو صاي إننا نبرا بصص كيبلا جيزي حلف عنه دحرنا صنت هيال قفعتات قبل علياتن تفصيمو أبو صاي تسديدن إننا نبرا بصص إلن أفاتن أبزي كفتال هيوت ينبرا الله إرتراويت قوالن ستيتي أب تحت خبيد سلم دبنا اتنبر زلا إزي حد سبعة سلطان نشقونا درع وطرح زي كونه كم محدراون بتدرارابي هاسيواي زوم من هاجرن من معرنت كنك على سالنا النبل ناي دياسبورا تقال استخي
እንታይ ገበርና ኣላ እታ ኣደ ደቃ እናዕበየት ብሰላም ክትነብር እታ ምህርትን ፖለቲካዊትን ከዓ ናይ ቃልሲ ጥጡሕ ባይታ ክትረክብ ሃገራ እትርከበሉ ኣገባብ ቃልሲ ከነካይድ ኣይበቃዕናን እዛ ጅግና ኤርትራዊት ጓል ኣንስተይቲ ካብዚ ኩሉ ተደራራቢ ወፅዓታታ ሓራ ወፅያ ናይ ኤርትራዊት ጓል ኣንስተይቲ ፍሉይ ክብረ በዓል ኣብ ትሰርዓሉ ደረጃ ክትበፅሕ ድማ ንትስፎ ካብዚ ቀፂልና ናብቲ ናይ ሎሚ ርእሲ ወግዕና ክንኣቱ ልኡላውነት ወይ ከዓ ሶቨሬንቲ ከም ፖለቲካዊ ሓሳብ as a political concept ክርአ እንከሎ ዓብላሊ ንዓብላሊ ሓይሊ ወይ ከዓ ፍጹማዊ ስልጣን ይገልጽ ኣብ ዘበናዊ ዴሞክራሲያዊ ልኡላዊ ስልጣን ወይ ሓይሊ ናይ ህዝቢ እዩ ህዝቢ ብወከልቲ ኣካላቱ ስርዓተ መንግስቲ ኣቢሉ የረጋግጽ ልኡላውነት ብመጀመርታ ከም ኣባል ወይ ዜጋ ሓንቲ ደውላ ወይ ሃገር ሓራ ምዃን ቀፂሉ ከም ኣባል ህዝቢ እታ ደውላ ንዕኡ ዝውክል ኣካል ፓርላማ ክህልዎ እንከሎ ዝረጋገጽ ልኡላውነት እዩ ስለዝኾነ ከዓ እቲ ዝለዓለ ስልጣን ይህልዎ እንተዘይኮይኑ እቲ ልኡላውነት ናይ ነገስታት እምባገነናትን ውልቀ መለኽትን ልኡላዊ ስልጣን ኣረጋጊፂ ዝሰርፍ እዚ ብሓፂር ንመእተዊ ዘቕረብክዎ ገለፃ ወይ ዲስክሪፕሽን እዩ ናብ ናይ ሎሚ ርእሰ ወግዕና ክምለስ እንከለኹ ህዝብና ዘይወሃቦን ዘይክልኦን መሰረታዊ መሰላቱ ንሱ ከዓ ናይ ምዝራብ ናይ ምፅሓፍ ናይ ምስማዕ ናይ ሰላማዊ ሰልፊ ከፊእንድሎ ኢልዎ ናብ ፅርግያ ወፂኡ ክቋየቕ ተመንጢሉ ዝተጨፍለቐ ህዝቢ ልኡላዊ ክበሃል ይከኣል ዶ ነቲ መልሲ ሒዝናዮ ሓሲብናሉ ክንፀንሕ እዩ ንዕኡ ወኪሉ ድልየታቱን ጠለባቱን ብስሩዕ ኣገባብ ናብቲ መንግስቲ ክቐርብ ዘኽእል ወካሊ ፓርላማ ኣብ ዘይብሉ ስለዘየብሉ ከዓ ብዛዕባ ኩሎም ንሂወቱ ዘገድስዎ ጉዳያት ብዛዕባ ስርዓተ ምሕደርኡ ብዛዕባ እቲ ምሕደራ ሰሪዑን ኣሊሙን ዘካይዶም ውግኣት ብዛዕባ ብኣላፍ ደቁ ዝሞቱን ዝስንክሉን ብዛዕባ ንሱ ኣብ ጥሜትን ልመናን እናነበረ ናብቶም ዘየፍርዩን ተመሊሶም ድማ ካሃስይዎ ዝኾኑን ውግኣት ዘጥፍኦ ሃገራዊ ሃብቱ ብፅፅ ኢሉ ክዛረብ ዘይክእል እዚኣቶምን ከማኣቶም ዝኣመሰሉ ጉዳዩ ዝምልከቱን ኣብ ዘልዕለሉ በብውልቀን በብጉጅለን ተተወሲዱ ዝምቁሓሉን ዝጠፍኣሉን ዝፈትዎም ህዝቡን ሃገሩን ጠንጢኑ ኣብ ቅድሚኡ ናብ ዝፀንሖ ንፀንሓቶ ሲኦል ትኹን መንግስተ መሬት ሃፅ ኢሉ መንእሰይ ኣብ ዝጠፍኣሉ ልኡላውነት ኣሎ ዶ ሃገር ክንብል እንከለና ህዝቢ ማለትና እዩ ሃገር ኤርትራ ክንብል እንከለና እታ እዚ ዝተፈላለየ ሕብረተሰባታ ብታሪኽን ብመስዋዕትነትን ዝደኮና መሬት ማለትና እዩ ስለዝኾነ ሃገር ብዘይ ህዝባ ኣይትግለፅን
تهاجر اتوم بزتفراليو أمصاصآن زمصو ዝተፈላልዩ መንፈሳዊ እምነታት ዝኽተሉ እታ መሬት ብዝተፈላለዩ ኩርናዓት ሰፊሮማ ዝነብሩ ናተይ እያ ኢሎም ብሓባር እናርብሑላ ብሓባር ድማ ዝከላኸሉላ እትገልጽ እያ እንካብ ኮነ እዞም ብኣብ ላዕሊ ዝጠቐስናዮም ኣሉታዊ ምኽንያታት ካብ ውልቀ ክሳዕ ዘለዓለ ማሕበራዊ ኣሰራርዓታቶም ልኡላውነቶም ዝተረጋገፁ ህዝቢ ልኡላውነታ ዘረጋገፀት ሃገር ኣላቶም ክበሃል ይከኣል ዶ? እቲ ሃገር ኣብ ትሕቲ ልዕልና ወይ ልኡላውነት ሓደ ሰብን መሳርሒኡን ክሳዕ ዘላ ህዝባ ብምንም ዓይነት ጉዳዩ ባዕሉ ካብ ምስራሕ ተሓሪሙ ካብቲ መቆሐ ልኡላዊት ሃገርስ ኣላቶ ክበሃል ይከኣል ዶ? እቲ ሕቶ ወሪዱ ኣሎ። እቲ ገዛ ንሕቶታትን ርእቶታትን ብፍላይ ከዓ ንኽተ ተኸፊቱ ኣሎ። ከምቲ ወትሩ ምክብባር ቀንዲ መሳርሕና ኮይኑ ናይ 5 ደቃይቕ ንሓደ ሰብ ኣብ ሓደ እዋን ክንቅፅል ኢና። ይቐኒየለይ ብፅብብ ዝበለ ኣቕሪበ ኣለኹ። እቲ ቀንዲ ሕቶዩ ስለ ዝኾነ ከዓ ከምቲ ዝብልኩ 5 ደቂቕ ንሓደ ሰብ ንሓደ እዋን ማለት እዩ ይብለ ኣለኹ። ንጀምር ሰይድ። ሰላም ሰላም መጀመርያ ይቐኒልና መርሓባ ከምኡ ድማ ነዘን ክቡራት ኣሕዋትና ከዓኒ እንኳ ኣብዚ መዓንቲ ናይ ደቂ ኣንስትዮ ኣብፅሐን ክብል ፈቱ። እዛ ሕቶ ተልዕላ ዘለኻ ቀላል ኣይኮነትን። ምክንያቱ ልኡላውነት ዘይብሉ ሰብ ልኡላውነት ሃገር ከውሕስ ኣይክእድን እዩ ዝብል ብዙሕ ዘረባታት ይስማዕ እዩ። እቲ ሽግርና ግን ንሕና ኣብቲ ጉዕዞና ኣብቲ ታሪክና እዩ ዘሎ። ኣብ ገድሊ እንከለና ኩሉ ግዜ ንዝኾነ ሕቶ ናይ ዲሞክራሲ ይኹን መሰላት ዘርኢ ጉዳያት ክነልዕል እንከለና ድሕሪ ናፅነት ሕጂ ግን ኣብ ተጠንቀቂና ዘለና ዓይነት እዩ ነይሩ። ድሕሪ ናፅነትካ እዛ ረፈረንደም ትበሃል ዘረባኻ መፀት ገለ ተበልካ ድማ ድሕሪ ረፈረንደም ዝብልካ ዘረባ መፅዩ። ረፈረንደም ምስ መፀ ድማኒ እዚ ኢሌክሽን ምስ ገበርና ዶ ኣብኡ ከይበፃሕና ከለና እቲ ናይ 98 ከኣቶ ተኪሱ ብዕኡ ድማኒ ዓዲ ከየረጋገፅና ሰላም ከይገበርና ከመይ ጌርና ኢና እዚ ንገብር ኣብ ምርጫ ናብ ፓርላማን የለናን ኮይኑ እቲ ንቁርብ ግዜ ተፈፀመ ኣሴምብሊ ንሱ ድማ ንባዕሉ ኣብቲ ግዜ እቲ ኣክንዲ መሰጋገሪ መድረክ ዝኸውን ንዕብይ ስፍሕ ዝበለ ፓርላመንት እንታይ ኮይኑ ንሱ ከምዚ ሬኮነሰንስ መን ንመን እዩ ኣብዛ ዓዲ እንታይ ዓይነት ፀገም ከምፅልና ይኽእሉ ንዝብል እቶም ኣብ ላዕሊ ዝነበሩ ኢሳያስን ግብረ ሸበሮን ማለት እዩ ነዚ ሰብ ኣፅቢቦም ላሓዙ ከብልዎም ትሕቶ ከብል ምስ ጀመረ እንኳዕ ዳብታ ናይ ረፈረንደም ኣብፃሕኩምና እምበር ካብ ሕጂ ኣይተድሊናን ኢኹም ዓይነት እዩ ነይሩ። ዝሃደመ ሃዲሙ ዝተረፈ ተኣሲሩ ገሊኡ ከዓኒ ካብ ማእሰርቲ ርእሱ ወፂኡ ማለት እዩ። ካብኡ ሓሊፍና ድሕሪኡ እቲ ናይ ቅዋም ኢሉ ምስ መፀ ነቲኣቶም ነቲ ናይ ቅዋም ዘላዕሉ ዝነበሩ ተሓበብርቲ ናይ ጎረቤት ሃገር እዮም ተባሂሎም ከዓ እዚ ኩሉ ዓመታት ተቃለስዎ ስክር ፊሞያ ከምዚ ኣብ ማይ ዝኣተወ ሽኮር ወይ ከዓ ጨው ኮይኖም ተሪፎም ማለት እዩ ክሳብ ለይተሎሚ ሓሊፉ ከዓ ድሕሪ ዝሑል ኩናት እንደኾኑ ብሎት ኣብ መንጎ እዞም ኣሕዋትና ኢትዮጵያውያን ወይ ከዓ ተጋሩ ክንብሎም ብንፁር ኣዘራርባ ንሱ ከዓ ምስ ተወድአ ኣብይ ኣሕመድ ምስ መፀ ከዓ
انت خوينا اب جيم اوفر اتينا اب ديد لنا اب ديمن تبتكنا يتوعد كن مهم انت خوينا ابتي ناي وشت ناي اثيوبيا اتينا خاصه كم فترنا بوغن سودان كوم بوغن بحري حج انت خوينا تعدي instead of becoming sovereignty نحنا خميجنا نكالا هولون نعبيون نمعبولون قدفنا أبي أتينا أبتنا are we prisoners of geography or victims of geography زي بالحمام وجعنا لنا مالتي إذا كي تفتح دماني ها it's very difficult نحنا as a sovereign state كنمعبل كم حاجر بتمرتيقون بقطبهم ببوليتيكاهم بمناي سرعة ሕግን ኣተሓዛን ንክንከይድ ብጣዕሚ ኣሸጋሪ ይኸውን ምክንያቱ ኩሉ ግዜ ኣብ ስቴት ኦፍ ኢመርጀንሲ ኢና ንነብር ዘለና ሃው ዱ ጌት ኣውት ፍሮም ዲስ እዚ ኢና ክንሓስበሉን ክንመራመሉን ዝግባአና ታንክ ዩ ዝተረፈ ቀሲልና ክንምሎ ታንክ ዩ ሰይድ እወቲ መኽባዕቲ ናይቲ ኩሉ ፀገም سياساዊ ህግደፍ እዩ ህግደፍ መሳርሒ ወይ ከዓ ደበይዛ ኮይኑ እቲ ዲዛይነር ከዓ ኣይተ ኢሳያስ ይኹን ትንፈልጦ እሞት ዕንቅፋታት ካበይ ይጅምር ሓቅኻ ኢኻ ብርሃነ ወኩልኹም ኢድኩም ሓፍ እንተቢልኩም ክርኢ ዝኽእል እንተ ደኣ ሓፍ ከተብሉ ዘይክእልኩም እውን ተዛረቡ ብርሃነ እንደገና ሰላም ክንብል መርሓባ ረዳእዝጊ መሲድ ሎ ሓደ ሕብረተሰብ ሲ ልኡላውነት እንዳሃለ ይብሉስ ልኡላውነት ዘይብሉሲ ሓደ ሕብረተሰብ ልኡላውነት ኣለ ልኡላውነት ዘይብሉ ሕብረተሰብ ሲ ልኡላውነት ኣለዎ ዶ ኣለዎ ዶ ክበሃል ከኣል ሃገር ኣለዎ ዶ ክበሃል ከኣል ንዝብል ኣዘራርባ ኣነ ብኸመይ ድሪኦ ሃገራት ልኡላውነት ሃገር ዘለወን ዩናይትድ ኔሽንስ ዝፍለጣ ማለት እዩ መብዛሕትኡ ግዜ ልኡላውያን ሃገራት ተባሂለን እዩ ዝፅዋዓ ሓንቲ ካብኣተን ከዓ ኤርትራ እያ ሕጂ ምናልባት ሰዒድ ክጠቕሶ ፀንሐ ብዛዕባ እቲ ናይ ብኢትዮጵያውያን ዝድለ ዘሎ ንኤርትራ ንምውሳድ ገለ እሱ ኣብ ፀብፃብ ክእትዎ ይደልን እየ ምክንያቱ እቲ ልኡላውነት ናይቲ ሃገር ተገይሩ እዩ ሓንሳብ ሪፈረንድም ተገይሩ ተወዲኡ ኤርትራ ሃገር ኮይና ሃገር ተፀዊዓ ዩናይትድ ኔሽንስ ተቐቢሎማ ስለዚ ሓንቲ ልኡላዊት ሃገር ኣላ ማለት እዩ ሕጂ እዛ ልኡላዊት ሃገር ልኡላዊ ሕብረተሰብ ኣለዋ ዶ ንዝብል ኣዘራርባ ሕብረተሰብ ኣለዋ ግን ልኡላዊ ኣይኮነን ኢልና ክንዛረብ ንኽእል ኢና ስለዝኾነ ከዓ ንሕና ኩሉ ግዜ ኣብ ውሽጢ ይኹን ኣብ ደገ ቃልስና ነካይድ ልኡላዊ ሕብረተሰብ ምታን ክንሕዝ ልኡላዊ ሕብረተሰብ ዝበሃል ከም ዝጠቐስካዮ ዓንቶይ ዘርኡ ናይ ምዝራብ ናፅነት ናይ ምፅሓፍ ናፅነት ናይ ምምራፅን ምርራፅን ናፅነት ናይ ትምህርቲ ናፅነት ናይ ስራሕ ናፅነት ናይ ንግዲ ናፅነት ናይ ኩሉ ፈታስ ናፅነታት ክረኽበሉ ዝኽእል ባይታ እቲ ልኡላዊ ዝበሃል ሕብረተሰብ እዚ ግን የለን እዚ ስለዘየለ ግን እቲ ሃገር ልኡላዊት ኣይኮነትን ክንብል ኣይንኽእልን ተዳ ወሲድናዮ ኣብ ብዙሓት ሃገራት ዋላ እንቶም ዴሞክራሲያዊ ሃገር ኣለና ዝብሉ ኣካላት እቲ ሕብረተሰብ ዳርጋ ልኡላዊ ይኮነን ክንወስድ ኢና ብኣፍሪቃ ዘለዋ ሃገራት ኩሎም ጠቕላላ ዲክታተራት ዝገዝእወን እዮም መብዛሕትአን 99 ካብ ሚእቲ ልኡላውያን ሃገራት ተባሂለን እየን ዝፅዋዓ
ተሕብረተሰብ ግን ልኡላውነቱ ኣይክበረሉን ሰላማዊ ሰልፊ ክገብር ኣይክእልን እዩ ምርጫ እንተተገይሩ የፍርሱሉ ወይ እውን ብቀቢላ ብገለ ይፈላልይዎ ሕብረተሰብ ክዛረብ ኣይክእልን እዩ እሰር እዩ ይቅተል እዩ ይጭቆን እዩ ብዙሕ ነገራት ኢና ንሪእየሉ ግን ኣብ ኤውሮጳ እውን ተመፂና ሕጂ ኣብ በዓል ሩስያ ኮነ ንዓድ መስላ ሃገራት ከምኡ ዓይነት ሽግራት ኣለዎ ኣይፍለይን እዩ ካብቲ ናይቲ ኣፍሪቃውያን ዲክታተራት ዘይፍለይ እዩ ዳርጋ ምረፁኒ ንዓይ ጥራሕ ምረፁኒ ዝብል ፕረዚደንት ኣሎ ሕዚ ሩስያ ወይ እውን ኣብ ካልኦት ከይድና ካዛክስታን ድዩ ፓኪስታን ድዩ ዝሰፋ ኩሎም እዚኦም ካልኦት ሃገራት ፓኪስታን ኳ ክብል ኣይክእልን ኩለን ተን ካልኦት ሃገራት ተዛሪእናን ከምኡ ዓይነት ስታይ ዘሎ ስለዚ ልኡላውነት ሃገር ምስ ልኡላውነት ናይ ሕብረተሰብ ይፈላለዩ ክልቲኡ ይፈላለዩ ሕብረተሰብ ልኡላዊ እዩ ኣይኮነን ክትብሎ ትኽእል ኢኻ ምክንያቱ ካብቲ እቲ ልኡላውነት ዝበልናዮ ሕጂ ቀዲምና ዝጠቐስናዮ ንሱ እዩ እቲ ቀንዲ መሰረት ክኾኑ ዝኽእል እታ ሃገር ግን ኣላቶ ስለ ዘላቶ ንሕና ልኡላውነትና ክንረጋግፅ ኣለና ኢሉ ቃልሲ ይካይዳ ገሊኡ ይእሰር ገሊኡ ይቅተል ገሊኡ ይሃድም ኮታስ እዚ ንሪኦ ዘለና ቃልሲ ሓደ ካብኡ ከማን ዝገዛዚ ዝገብሮ ዘሎ ምንቅስቃስ ንገዛእ ነፍሲ ሓደ ኣካል እዩ ማለት እዩ ሓደ ኣካል ናይቲ ምንቅስቃስ ነቲ ልኡላውነት ማለት እዩ ካልእ ኣይኮነን ስለዚ ሲ ኣነ ሓደ ሕብረተሰብ ወላ እኳ ልኡላዊ እንተዘይኮነሲ ልኡላዊት ሃገር ኣላቶ ዶ ዝበሃል ኣዘራርባ ኣብኡ ኣላቶ እዩ ልኡላዊት ሃገር ዘይብሎም እንተደኣ ኮይኖም ክስታይ እዩ ማለት እዩ ሃገር የብሎምን ማለት እዩ ዛቱ ብናቶም ናይ ገዛእ ነፍሶም ምንቅስቃስ ከምዚ ንሕና ንገብሮ ከማ ክህሉ ኣይክእልን እዚኣ ወድሓንኩም ይቀኒየለይ 5 ደቂቃ ኣኺለ ወይስ ጎደሎ እየ ድሓን ተጎዲሉ ከዓ ንፅንሓልካን ዳሕራይ ኦኬ ፀጋይ ዛረብ ኢልካ ኣለካ ድሓንቲ ከምቲ ገፀይ ከም ዝበልኩ ድሓን ይኹን ሕጂ እወ እዛ ሓወይ ክሰምዖ እንደ ፀኒሐ እታ ልላውነት ትብል ማለት ቅሬታ ግበሩለይ እታ ከም ዘላ እዩ ኣውሪድዋ ከምቲ ህዝቢ ኤርትራ ዝደረፈላን ዝዘመረላን ተዋግኣላን ተሰዋኣላን ዝሓውና ክብላ ፀኒሐ ሕጂ ኣነ ከም ናተይ ኣገላልፃ ግን ልእላውነት ክበሃል ከሎ ሓደ ሃገር ብትካላዊ ሰራርሓ ይሕመቕ ይፅብቕ ህዝቢ ዋንነቱ ማለት ባዕሉ ማለት ዝተኸሎ ስርዓትን ሕግን ክህልዎ መንግስታዊ ትካል ክህልዎ ማለት ኮንስቲቱሽናል ኤንድ ኢንስቲቱሽናል ዝበሃል ኣሎ እቲ ኮንስቲቱሽን እቲ ሕገ መንግስቲ ኣብ ዘይብሉ እቲ ትካላዊ ሰራርሓ ህዝቢ ኣብ ዘይፈልጦ ከም ጓና ኮይኑ እንታይ ይስራሕ ኣሎ እንታይ ይግበር ኣሎ ኣብ ዘይፈልጥ ጥራሕ እቲ ጎቦታት ነቲ ሃገርን ና ማለት ብስም ኤርትራ ይፅዋዕ ኣሎ ናቱ ባንዴራዊን ኣለዎ ትብል ኣዘራርባ እወ እቲ መሬት ዓለም እውን ፈሊጥዎ እዩ ንሕና ናፅነት ኣይረኸበትን ኣይንብላን ኢና እታ ባንዴራ ናብ ናይ ዓለም ተተኺላ እያ ግን ኣነ ከም ኣነ ኣጋላልፃይ ሓደ ህዝቢ ዘይብሉ መሬት ናፃ እዩ ልእላውነት ኣለዎ ክትብሎ ይትኽእልኒ ኢኻ ነቲ ህዝቢ ኣብኡ ዘሎ ኮሚኒቲ ህዝቡ እንስስኡ ኩሉ ዝሓቆፈ እቲ ኣብቲ ክልል ዝነብር ህዝቢ ማለት ከም ሃገሩ ኣሚኑ ከምዚ ሕጂ ህዝቢ ኤርትራ ዝስደዶ ዝብተነሉን ዘሎ ዘይኮነስ ኣብ ቤት ፍርዲ በኣደባባይ ብግልፂ ናቱ ምዃኑ ኣሚኑ እቲ ልእላውነት ዝነብረላ ሃገር ክትህሉ ከላ ኦኬ እዚ ሙሉእ ልእላውነት እዩ ሕጂ ግን ህዝብና ጎ ናብ በዓል ኣንታርክቲካ ከይዱ ኢሉ ጎቦታት ኣሎ ልእላውነት የብሉን ህዝቢ ስለዘይብሉ መሬት እዩ ግን ዋላ ብበረድ ይሽፈን ገለመለ እዩ ዝኢለን ኣብኡ ዝኾነ ክስታይ ገብራ እንጆ ገብራ ከዳ ገለመለ ሕጂ እንታይ ክብል ህዝብና እዚኣ ቁርብ እታ ንሕና እወ ሕጂ ልክዕ ህዝቢ ኤርትራ ንከምኡ ስለተቃለሰ ሙሉእ ማለት እምነት ኣለዎ ኣብቲ ኤርትራ ትብል ስም እቶም መራሕትና ከብዛዓታ ዝብለዋ ዘሎ ክልል መሬት ልእላውነት ናይ ብሓቂ ይኣምኑላ ድዮም ትማል እኮ
ክልቲ ህዝብን ንበይኑ እዩ ዝብል ሓሶት እዩ ዋላ እቲ ናይ ኢትዮጵያ ምራሕ እውን ኣርቲፊሻል እዩ እዚ ዶብ ገለ መለል ተዛሪብ እዩ ሕጂ ንሕና ከምኡ ከም ዘለሃና ንፈልጥ ኢና ንሶም ግን ናይ ብሓቂ ንምልእቲ ናይ መሬታን ህዝባን ልእላውነት እቶም ንዓና መሪሖም ነታ ሃገር ዝመርሓ ዘሎ ክሳይሲ ይቃለሱ ነይሮም ድዮም ተጋሊፆም ኮይኖም ኣብ 4-5 ዓመት እቲ ህዝቢ ዳኣሉ ደፊኡ ተናፅነት መስዋዕትን ገለን ከፊሉ ተናፅነት ሙሉእ ሓርነትን ናፅነትን ክትህልዎ ይፅበ ነይሩ እምበር እቶም መራሕትና ተራእዮም እዮም ኣብቲ ዝነበረ ሰይካ ሽርጉድ በዓል ባህር ዳር ከይድካ ገለ ከይድካ ዕምባባ መውዳቅ እዩ ነይሩ ህዝቢ ኤርትራ ግን ምስኪን እዩ ንሕና እቲ ህዝቢ ናይቲ ህዝቢ ኣተሓሳስባ ዳኣሉ ከምኡ ዘሎ እምበር እቶም ዝመርሕዋ ዘለዎ ነዛ ሃገር ኣነ ኣብቲ ዝብልዎ ዘሎ ናይ ክልል መሬት እምነት እውን ግደፎም እቲ ናይ ህዝቢ የብሎምን ኣብቲ ክልል መሬት ዝኣምኑ ኣይመስለን እዚኣ ወድሓንኩ ታንክ ዩ ዘጋይ ሰዒድ ቴንክ ዩ ኣብዛ ናይ ልኡላውነት ኢና ንዛረብ ዘለና ሕጂ ብናይ ዩናይትድ ኔሽንስ ኣጠማምታ ወይ ከዓ ተረጓጎማ ክንሪኦ እንተኮይና yes we've been recognized as a sovereign state ግን እቲ sovereign state ዝገብሮ ናይቲ ህዝቢ ስጥመት ናይቲ ህዝቢ ሓድነት ናይቲ ህዝቢ ሃገራውነት ምዝሕሉ እዩ ዳ እምበሪ ከምዚ ንሪኦ ዘለና ንኣብነት ሕጂ ሱዳን ሪኮግናይዝ ክትኸውን ከላ ሓንቲ ዓዲ ነይራ ስለዚ ሕጂ ግን ኣብ ክንደይ ተመቂላ ኣላ ወይ ትምቀል ኣላ እዚ ዝገብሮ ከዓ እንታይ እዩ ናይቲ ህዝቢ ብሓደ center focus ስለ ዘይኮነ እዩ there is no tower of strength where you can say this is it this is our country come with me hell on high water ድብል ክኸውን ኣለዎ ንሕና ግን ሕሉፍ ሓሊፍና ኣብ 30 ዓመት ከይበፅሐ እኳ እዩ መንነተይ ኤርትራዊ ሳሓንታ እንታይ እዚ መበቆለይ ስታይ ድብል ፀገማት መፅኡ ዘሎ ስለዚ in the last 30 years ኣክንዲ ሓድነትና ንሕና እንታይ ኣቢልና ኣጥሪና ማለት እዩ እዚ inferiority complex of identity crisis as long as that remains to be around where else is going to come next ንሓ ክንሓስበሉ ኣለና ምክንያቱ ክሳብ ሕጂ ንዓና ዝፀምረና ዘሎ ኩናት ተደይ ኮይኑ ሃገራዊ center of gravity የብልናን as long as that remains ናይ ብሓቂ የሻቅል እዩ እምበር ከም ሃገር ተፈሊጥና ኣለና ግን ከም ሃገር ከንሕና ንኽብኩባን ንሕብሕባን ንነብስና ከነ ከም ደቂ ሃገር ጌርና ዓሊና ዶ ንነብር ኣለና ኢና እዚ ከዓ ኣብ ግምት ከነእትወልና ኩሉ ግዜ ሶቨረንቲ ክንዛረብ ከለና ምክንያቱም ለሰይ እቲ ሰራዊት ከምዚ ሕጂ ኮማንዶስ እንከውን ተዳሪኹሞ ብፅልኢ ተመረዘ ንሓደ ሶሳይቲ ከጥፍ ኢሉ ተሰይ ነይሩ እዚ ሕጂ ዘሎ ሰራዊት ናይ ኤርትራ ብኤርትራውነቱ ኣሚኑ ዝነብር ድዩ ወይስ ናይ ጎረባብታት ዓድታት ፅልእታት ኣሕዲሩ ብጥይት ተደይ ኮይኑ ብካልእ መፍትሒ ክገብር ዘይደሊ ወይ ከዓ ዘይፈቅድ እዩ ሕጂ ነዚ ሕጂ ኩሉ ኣብዚ ጎረባብትና ዝኸይድ ዘሎ እንተዳሪእናዮ እቲኣ ዓንቶ ዝበልኳ are we victims of geography political geography economic geography security geography or are we prisoners ናቱ ዲና እዚ ከዓ ኣብ ግምት ከነእትዎ ኣለና ምክንያቱ ሕጂ ንጋዛ እንዳሓወሲድካ እቲ ሰራዊት ናይ እስራኤል ኣብ ምንታይ ተኸብኪቡ ዘሎ ኣብ ፅልእን ኣብ ቅትለትን as long as that remains to be seen how you gonna have peace بخمين هاتب نحن انترأتي سراوتنا تي sovereignty حالتنا حزبون حالتنا هجرون انترأ تلمدمو زي تخوفكي زي عبو غينو ما ترسو نابتي fragmentation إذا مزا زي أبقمت تنايس كمي مسلكم كويلة thank you very much thank you نعرف ترى له برهانة قدمي
برهانسكي أبقمت كتأتو زدليكم أبقلت أقوم ويابتنتناكم كتأتو دايل نيري هاجر مالت هزبي بلك هزبي هزبي زي بلو مريت هاجرايت بلوني صقاي سي حنتي اكزامبل على إلو نيرو أنتاركتيكا أنتاركتيكا مريت يعني እንስሳታት ይነብሩና እቶም ነቲ ቦታ ፊት ክገብሩ ዝኽእሉ ወይ እቲ ሓካፍ ሂወት ናይቲ ኣይስ ክፃወሩ ዝኽእሉ ካሊእ ወዲ ሰብ ከዓ ከይዱ ሕጂ ከእንድረላ ዋትኤቨር ሪሰርች ክገብረላ ዝኽእል መሬት እያ ሃገር እያ ኢሉ ኮምፕሌን ዝገበራ የለን ሚን ክሌም ዝገበራ የለን ምክንያቱ ኒውትራል መሬት ኮይና ስለዘላ እዩ ከይዱ ሰብ ክሌም ገይሩ ክነብረላ ኢሉ ዶባቴ ከዓ እዚ ኢሉ እንተዝውንና ደን ሃገር ምኾነት ነይራ ስለዝኾነ ኤርትራ መሬት ስለዝኾነት ሃገር እያ ክትበሃል ኣይምኽኣለትን ከምቲ ዝጠቐስኮ ዝተፈላለየ ሕብረተሰባት ኣብ ዝተፈላለየ እዋናት ብታሪኻዊ ኣመፃፅኦም እናተነደቁ እናነደቁ ዝሰፈሩላን ዝሰርሕዋን ኣብ መጨረሻ ከዓ ብቃልሶም ናፃ ዘውፅዋን መሬቶም እያ ንሳቶም ስለዝውንንዋ ከዓ ብኦም ትፅዋዕ ሃገር ትበሃል ካሊእ ዩኤን ዝብል የቕሪበ ካሊእ ዩኤን መጀመርያ ዓሚፆሙናን በዲሎሙናን ናብ ዓለም ቀሪባን ከላ እቲ ንዓለም እመርሕ ኣለኹ ዝብል ኢድና ጠወዩ ኣብ ትሕቲ ኢትዮጵያ ክንቆረን ከም ዘለና ገይሩ ምክንያታት ዝወሃብ ኣቦታትና ከምዚ ተበሉ ዓዲ ዓዲ ዝበሉ እንታይ ተበሉ ፕሪዲዛይንድ ነገር እዩ ብዩኤስ ዝምራሕ ዌስት ንባብኤል መንደርን ማእከላዊ ምብራቕን ምቁፅፃር ዲዛይን ዝገበሮ እያ ናብኡ ኣትያ ስለዝኾነ እዚ ካብ ኮነ ዩኤን ስቲል ኣብቲ ኢትዮጵያ ዝሰረቱ ናይ ከባቢ ሓይሊ ምውህላል ናፃ ድዮም ዩኤን ማለት ከመይ በቶም ሓያላት ምዕራባውያን ዝዝወር ሓይሊ ካብኡ ይወፅን ክሳብ ሕጂ ፖለቲካሊ ክንሪኦ ከለና እቲ ካሊእ ጨናፍርና ዩኤን ገዲፍና ማለት እዩ ካሊእ ደውላ ወይ ከዓ ስቴት እንታይ ማለት እዩ ስቴት ናይ ሓንቲ ሃገር ኮንስቲቱሽን እያ እታ ስቴት እቶም ኣብ ሓንቲ ውስንቲ ቦታ ወይ ሃገር ዝነብሩ ሕብረተሰብ ወይ ሕብረተሰባት ብሓንሳብ ክነብሩ ዝገብርዋ ስምምዕ እታ ስቴት ትበሃል In other words, it's an agreement of a given society or societies to live together. ዝኣትዎ ቃል ኪዳን ወይ ስምምዕ እዩ ስለዝኾነ ከዓ ኮንስቲቱሽን ይሰርሑ ማለት እዩ እታ ኮንስቲቱሽን እያ እታ ስቴት ድሕሪ እቲ መንግስቲ ዝበሃል ዝመፅእ እቲ ንኮንስቲቱሽን ዝሰርሐ ህዝቢ በታ ኮንስቲቱሽን መሰረት ከመሓድሮ ካብ ዝመርፆም ተወዳደርቲ ፖለቲካዊ ውድባት ስልጣን ይህብ ስለዝኾነ ሕጂ ኣብ ኤርትራ ስቴት ዝበሃል ይብልና the state of Eritrea ኢሎም ይገልፁ ይግደፍ መግለፂ ይኮነን ሃገር ኣላት እናሶም ገዝኦ ኣለው ስቴት ክሰርሕ ኣይከኣልዎን ምክንያቱ ብኸመይ እቲ ሃገር ትመሓደር ዝብል ሕጊ ክኸውን ስለዝኾነ ነታ ባዕሎም ሰሪሕና ኣስሪሕና ዝበልውን
أطفيهم فيليد ستيت فيليد ستيت يا أطفيهم تلزخونه بيناي وجنو يو كنقلت أن خيلت sovereignty بزعبا ناي تتغيسا نيرا ناي إسرائيل ناي بالستاين أنا بمنتاي ريا حج المثالي انتاي ناي ني فلسطين إسرائيل صيون النتن فلالينا نرأيو because all Jews are not Zionists but Zionism እቲ ዝገዝእ ዘሎ ብኣቦታት ጽዮን ተባሂሉ ዝተሰርሐ ዕላምኡ ሓያል ሃገር እስራኤል ቦታኣ ካብ ሩባ ኒል ክሳዕ ሩባ ኤፍራጢስ ዝበፅሕ which means ፍልስጥኤም ጥራሕ ዘይኮኑ ኣብዚ ከባቢ ዘለዋ ሃገራት እውን ዘይብላ ስለዝኾነ ከዓ eliminate and expansion ዘዕላምኡ እዩ ናይ ጽዮንነት ሕጂ እዚኣቶም እዚ ይገብር ኣሎ የተግብር ኣሎ መን ይገጢምዎ ዘሎ ሶቨረን ስቴት ያ ፓለስታይን ምክንያቱ ሶቨሬንቲ ተባሂሉ ዝሃቦም ቦታ የለን ግን ቅድሚ 48 ኣብኡ ዝነበሩ ህዝቢ እዮም ወነንቲ ናይቲ ቦታ እዮም ነበርቲ ናይቲ ቦታ እዮም ሕጂ እዚ ኩሉ ግፍ እናተሰርሐ which ተደሚሩ ወይ ንሕናት ዝደልናዮ ንሰርሕ ወይ ከዓ ዓለም ዝጠፍእ ኢሉ ዝኸይድ ስርዓት እዩ ዘሎ ብእስራኤል ዳንጀረስ ኒሂሊስት ዝኾነ ስርዓት እዩ ኣብ እስራኤል ዘሎ መን ይከላኸለሎም መን ክከላኸለሎም እዩ ስለዝኾነ ሃገርና ኣብ ከባቢና ናብ ውሽጢ ዓለም ክንሪአን ከለና እቲ ሰውኢሉ ኣብ መዓልቲ ዝሕሱ ዝብሎ ዘይፈልጥ ዝገብሮ ዘይፈልጥ ቆልዓ መራሒ ናይ ኢትዮጵያ የወጣውጠልና ኣሎ አንተ ወይ ተላዒሉ ነይሩ ቀሊል ክንሪኦ የበልና ብሶማል ተበለ ብገለን ተበለ ታይደቢዶ እዚ ሳይድ ኢሹስ እዩ ናባና ግን ዝተጠንጠነ ነገር ኣለዎ ስለዝኾነ እቲ ሶቨሬን ዘይኮነ እቲ ብዛዕባ ሃገሩ ብዛዕባ ነብሱ ኣብ ሙሳን መሰል ዝተነፍጎ ዝጭፍጨፍ ዘሎ ህዝብና ዝጭፍለቕ ዘሎ ህዝብና ልኡላውነት ሃገሩ ከረጋግፅ ክኽእል ኣይኮነን እንተ ደኣ ከምዚ ኮይኑ ስለዚ እዚ ኣብ ግምት ኣቲና እስክንዘራረብ ብርሃነ ቀፅል ሩስያ ቅድሚ ብርሃነ ፀሓፊ ረኽመ መሳስ ለደለኹ ከዛረብ ባነ ዕድል ለትበኒ ሓፃርያ تزارب ኦኬ ብርሃነ ፍቂዱሎ ተሰኪፈ ነይሮሞ ኦኬ ቴንክ ዩ ብርሃነ ኣነሲ ኣብታ ዝበልካያ እንታይ በሃል እያ ትገብር ሓደ ክንፈልጦ ዘለና ሃገርን ህዝብን ክልተ ግልባጥ ናይ ሓደ ቅርሺ ሓንቲ ቅርሺ ከዓ ብሓደ ግልባጣ ጥራሕ ክሰርሕ ኣይትኽእልን ብክልቲኡ ክሰርሕ እንተዘይኮይኑ ከም ትብሎ ነበርካ ሃገር ኣለሃና እቲ ህዝቢ ግን ልዕልነት የብሉን ትብል ኣለኻ ድሕር ሃገርን ህዝብን ሓደ እዮም ክልተ ኢልካ ክትመቕሎ ሓንቲ ቅርሺ ብክልቲኡ ገፃ ትሰርሕ ብሓደ ገፃ ትሰርሕ እዩ ስለዚ ኣብዚኣሲ ዘይተረዳህን ዘላ ንሕና ገዛ ርሱ እዚኣተስ ሃገር ኣለህና ክንብል ተዳ ኮይና ወቲ መሬት ናይ ኤርትራ ኣሎ ልዕላውነትና ኸ ብኸመይና ወሲድና እንተዳ ክንብል ኮይና ከዓኒ ልዕላውነትና ከዓ ብግቡእ እተወስደ ኣይኮነን ሃገር ከመይ ገይራ ልዕላውነት ክትከውን ከም ዘለዋ እንታይ ከተማልእ ከም ዘለዋ ኩላህና ንፈልጦ ኢና ንርድኦ ኢና ሕጂ ግን ንሕና ኣነ ገዛ ርሰይ ከም ኣነሲ ሃገር ኣላህኒ ኣይብልን እየ ስለምንታይ መሰካ እታ ሃገር ዘላህኒ እታ ልዕልነት ዘላህኒ ምንባራ ሲኢነ ተሰጉጌ ኣብ ስደት እየ ዘለኹ ክውክላዊን ኣይክእልን እዩ እዚ ሃገር እዛ
سلسي أتي أقلال ناي برهاني لعلنت سي لعلنت كبال تداخل لعلنت كمس تداخل لعلنت نهاجر أبكار تاس لتتقعد طرح يكون هزباوي وحسنة الهزباوي لعلنت وين كله على هزبي نصان حزي وصي كهاجر نصا عوصته هزبكو أب قدقاد يدقسلو أب حما كنتات كوي زلو سبايكا هسه أنا كم أنا انتهي بالمسكة برهانة زيادة تجاوز أساسا نصانت قال بدي وجاد علنت قال ملاستي كل شيء حالفنا أنا بقبو تغير رأي تجبرن كا كنقلتو يقبأنا أنا كم أنا انتهي ነፃነት ኤርትራ ዘይኮነ ልዕልነትና ኤርትራ ዘይኮነ ተወሲዱ ናይ ሓደ ውድብ ናይ ሓደ እንታይ ይበሃል ልዕልነት እዩ ተገይሩ ህጋዊ ብድሕሪ ሪኢኻ ዶብና ከይተሓንፀፀ እንታይ ይበሃልና ከይተገበረ ህዝባዊ ውሕስነት ከለካ ሃልጎካ ሞታ ጊዜ እንታይ ይበሃል ናይ ጌርካ ሪፈረንድም ብርሃነ ኢልካ በዓልካ ተገበረ እዩ ዝግጅት እዚ ስለ ዝኾነ ሲ ብዝያዳ እታ ሃገር ኣለሃና ትብላ ዘለኻሲ كم يجينا هاجر الله النقل كنا وحسا كمان دين نقل دك هاجر يناوه دك هاجر كنا من نقل لين كم يجينا هاجر الله النقل هاجر تطلعنا عدنا زين طيب شذي لعلنا تبلن يعني برهاني ها مساء توسع قبضنا يدور كله صنحها شذي مساء تا ما تكمل سلنا مالتي تردان اوكي እስከ ብርሃነ ቀፅል ዳዊት ሆስት ግበር ራስኪ ክሳብ for 2 minutes ይውኽን ኣሎ እናደወሉ I'll be back عقبها ابو عقبها ابو انا زي بيبي سيتر سلازلهم تاي باك يقبركم عقبها ابو وين سيد وين عقبها حاجه انا بيبي سيتر قبر له ولا سوري من قصة ده ኖ ቀፅል ብርሃነ اوكي ነገር أنا فريق أفرله جالس زاربوت أنا كل استحاوس ነገር ኮይኑ ማለት ሓደ ብሓደ እንተ ደኣ ጨጫዋ ዘይክኢልና ንነገራት መፍትሒ ክንረክበሉ ኣይንኽእልን መብዛሕትኡ ግዜ እዚኣ ክንፈልጥ ኣለና እንታይ ልኡላውነት ክንርኢ ክንክእል ኣለና እንታይ እዩ ልኡላውነት ናይ ህዝቢ እንታይ እዩ ልኡላውነት ናይ መሬት እዝታት ኩሉ በብቁርብተይ እናገበርና ኢና ክንፈትሖ ንኽእል ነቲ ነገር እምበር ብሓደ ግዜ ኩሉ እንተ ደኣ ሓዋዊስናዮ እቲ ጉዳይ ዳርጋ ኣይክርዳእናን ብዛዕባ ሃገርና ክንዛረብ ከለና እዞም ኣብዚ ዘለና ንግዛእ ነብስና ሕጂ ብዛዕባ ሓንቲ ኤርትራ ትበሃል መሬት ኢና ንዛረብ ዘለና መሬትን ህዝብን ማለት እዚ ሓደ ኣብነት እዩ ንኣብነት ልኡላዊት ሃገር ከም ዘላትና ኣረጋጊፅና ሲ ነዛ ልኡላዊት ሃገር እዚኣ እዚ ሰብኣይ እዚ ክውንና የብሉን ናቱ ክገብራ የብሉን ኢልና ንቃለስ ኣለና ግን ንሕና ጥራሕ ይኮነ ንቃለስ ዕቁባይ ንዓኻ ንክልተ ደቂቕ ሆስት ገይረካ ኣለኹ ቀፅል ብርሃነ ሓወት ቀፅል Okay, okay, all right. Okay, go ahead, Bran. ኣላትና ልኡላዊት ዝኾነት ሃገር ኣላትና ግን ንሕና ንውንና ኢልና ልኡላውነትና የረጋግፅና ኣለና ናይ ህዝቢ ማለት እዩ ካብ ዝተበጊሱ ንሕና ንቃለስ ኣለና ማለት እዩ እዚ እቲ ሓደ ነጥቢ ክንርድኦ ዝግባአና እዩ ካልእ ኣሎ ንኣብነት ንሕና እንታይ ኢና ንሓስብ እዞም ኣብ ደገ ዘለና ኣይኮንናን ጥራሕ ኮቱ ሕብረተሰብ ኤርትራ ንውክል ኣብ ውሽጢ ኤርትራ ህዝቢ ኣሎ እዚ ህዝቢ እዚ ምናልባት ተጨቂኑ ይነብር ስለ ዘሎ ተጨቂኑ ይነብር ኣሎ ኢልና ንሕና ከማ ንሓልየሉ ኣለና ናትካ ኣካል ኢና ንሕና እውን
كما ጭቆናትና በገና ነብር ዘለና ንብል ኣለና እዚ እውን ሓደ ካብቲ ናይታ ልኡላውነት ሃገር ክረጋግፀልና ዝኽእል እዩ እቲ ንሕና ንብሎ ዘለና እያ ንዛረብ ድማ ካልእ ኣኹ እዚ ሰብዚ ምስ ኢትዮጵያ ሓውሳ ደልዩ ዝብል ዘረባ ሓውሳ ካብ ዘይክእል ፍሉጥ እዩ ካብ ቀደሙ ዝነበረ ካልእ ጥራሕ ዘይኮነ ከዓስ ولا النصوص لم تكن يبل نيرو كمان نحن هنستوعب كالنا كنفلت كالنا انت يا عم دلو يا إرتا بلالو نبي تبقى عندك خوصة دليو كم عين الزرواح نسمعنا خلينا جن كم كم بوليتيكيات وكم سوات سبو غيرنا هنردوز قبانا إساس انت يقبر انت يسرح انت يزارب نفلت نحن حلا في النادي خلينا نسترقمون علينا أمون قلت لا يندلو خلينا نبقى نكيل علينا فالأسو زين قبر كوينا كمان نروح نقال شاين فعلينا بس يونا نقال شاين فعلينا قال زوم زيرو حوشوات اللو سعيدي كمان تقيسوهم على برا على انتي فرسدي والسلف دلو نحنا تقراتينا منتنا تقراتي زيقنتنا إرتاوي دولا زراربا ትርጉም ዘይብሉ ዘረባ እዩ ለምንታይ ዜግነት ኢሳያስ ይድህብ ኣብ ኤርትራ ስለዚ ዜግነተይ ኤርትራዊ ይኽብል ከሎ ሓደ ሰብ እቲ ሕጋዊ ዝኾነ ወረቐት ኣለኒ ማለት እዩ ክኾን ከዓ ዘይክእል ነገር እዩ ስለምንታይ ኢሳያስ ይድህብ ወረቐት ኢሳያስ እንካ ወረቐት ብለካ ንስኻ ኤርትራዊ ኢኻ ብለካ ንስኻ ኤርትራዊ ኮንካ ንብለካ ኣነ ኤርትራዊ ኮንኩ በቲ መንነተይ ግን ኤርትራዊ እያ ዜግነተይ ግን ስዊስ እዩ ምክንያቱ ስዊስ ንዓይ ከም ወዲ ሃገር ገይራ ፈሊጣትኒ እዚ ኣሎ ማለት ናይ ዓይሹ ዘረባ ዝዛረቡ ሰባት ክንደግሞ ከማን እዮም ክንስዕቆም እዩ ዘለኒ እንታይም ዝብል ዘለዎ ክትብል እዩ ዘለካ እምበር ትርጉም ዘይብሉ ዘረባ እዩ ርግፅ እዩ ንዓና ንስታይ ነቶም ንኤርትራ ንቃለስ ሕብረተሰብ ሓሳብና ንምብራዝ ፋሕፋሕ ንምባል ከምታት ዓይነት ዘረባታት የምፁ እዮም እዚ ከዓ ካብኣቶም ዘውፅዎ ዘይኮነሲ ኣለዉ ብዙሓት ኣካላት ቶም ቀንዲ ኣብዚ ሕብረተሰብ ኣብ ዝኹርና ኣፍሪቃ ትንፋስ ሰብ ዘምልኡ ዘለዎ ሓደ እቲ ናይ ግድፊ ካልኣይ ከዓ እቲ ናይ ወያኔ እዩ ክልቲኦም ዝፈጥሮ ሽጣራታት እዩ should not be astonished ክገርመና የብሉ ካበይ መፅኦም ክንፈልጦም ንኽእል ኢና እሽታት ከውን ክንዛረበሉ ዘይግባእ እዩ ኣይተሓዘለይ ሰይድ ስለዚ ኣነ ንገዛእ ነብስና ንሕና ክንርድኦ ዝግባአና ልኡላዊት ሃገር ስለ ዘላትና ኢና ንቃልስ ዘለና ንዛረብ ዘለና ሎሚ ምሸት ንገዛእ ነብሲ ሎሚ ምሸት ንዛረብ ዘለና ልኡላውነት ሃገር ኣላትና ነታ ልኡላውነት ሃገርና ከዓ ኣብ ኢድና ክንሕዛ ፍርቶ ፃዕሪ ነካይድ ኣለና እቲ ስቴት ኣብ ኤርትራ ዘሎ ፌይልድ ስቴት ኢልካ ክትፅውዖ ትኽእል ኢኻ ግን it's a state we cannot say anything ምክንያቱ እቲ ስቴት ብምንታይ ይስራሕ ብሓደ ብኡ ዘሎ ዘመሓደር ኣካል እናቱ ናይ ገዛእ ነፍሱ ሚኒስትራት ኮነ ገለመልታት ኮነ ዝፈጠረሉ እዋን ኣዘ ስቴት ክፍለጥ ከኣል እዩ ብዓለም ለኻዊ ደረጃ በኣና በዞም ኤርትራውያን ነቲ ልኡላውነት ንቃለስ ዘለና ግን ግደፍዶ ስቴት ግድና ክንቆፅሮሲ መንግስቲ ከምዘየለ ጌርና ኢና ንዛረቡ ምክንያቱ ስርራዕ ናይ መንግስቲ የብሉን ትካላት የብሉን ብዘይካ ወታደራዊ ትካል ካልእ ስራሕ የብሉን ንሱ ካልእ ስራሕ የብሉን ዋላ ፋብሪካ ይኹን ዋላ ገለ ይኹን ንግዲ ይኹን ኮታስ ጋዜጣ ይኹን ዋላ ገለ ይኹን የብሉን ስለዘይብሉን እዚ ሓደ ሙት ዝኾነ መንግስቲ እዩ ንሕና ኢና ሕማቃት እምበር ንሱስ ሙት እዩ ነይሩ
نحنا خا نزي نجرزي كان عريو شعر جدلينا يو لكيو كوتا زي قبل دخل زروان تبزحي فايز بال بالهم لا زرو من لا بالها زروان تبزحي دحن تصبغ انتايو كما يرداد أنا بزعباتي قريبة زرلور استي أمو انتاي كيو كنوسد نخيل كابو أخيرا نمكتعي تي قم نقرو كم خان خيدان لنا رداي سمعنا دلهم من سمعك سمعنا الله دلهم هو من يغير سمعك الله هو سمعك هو مو من رداي يغير لني رداي لعلها تاش مقبر عقباي من البات نعخات سمعك يدو حفا بيلو هو رداي يروح أفبر ردا يتكعف بالخال همو ريغا خاي سمعنا تلا اوكي سلام كمي كنيكم كما كان رداي زابر مسكن هياتات سلامنا مسكن بوق صباح وعد رخبنا انا ابزي ارستسي حنتي نشتاك ولا تحن كان بوق الفيديو على خطه بيني زلو المس صباح نرى قرم صبوق بركة زورو كون واسا سبيلا تقفنا عندك انا تايب لا كابت تومو كوريسي هاجر الله تنادو مالت العلاونة هاجر جيبلوس العلاونة هاجر الله تنادو ندو تلزبل سنح حساب ويكا رستسي كريئون كلهم ማለት እዩ እቲ ታሪክ ናይ ኤርትራ እኮ ብዙሕ ተዘይፍለጥክዎ ሳላ ትዕድልና ግን ኣብቲ ስነ ልቦናዊ ኤርትራውነት ክርኢ ከለኹ ካልኣይ ኣብቲ ትርጉም ሃገር ዝበሃል ክርኢ ከለኹ ግን ንሕና ላዕላዊት ሃገር ኣላትና ኢልና ክንዛረብ ነሕፍር እምበር ሓቂ ሓይሽ ከምዚ ዘኹርዕ ነገር ኣይኮነና ካልኣይ ከዓ ጭብጢ ዘይብሉ ነገር ኮይኑ ይስማዓኒ ጭብጢ ዘይብሉ ነገር ምክንያቱ መኪና ገዚእካ ስኻ ተደኣ ዘይትዝውራ ኮንካ ገዛ ገዚእካ ስኻ ዘይትነብሮ ኮንካ ክዳን ገዚእካ ስኻ ዘይትኽደኖ ኮንካ ኣብቲ ሎጂክ ተደኣ መፂናስ ከመይ ኢልካ ኢኻ ናተይ መንግስቲ ማለት ካብ ብህዝቢ እንተደኣ ከምኡ ኮይኑስ ህዝቢ ኤርትራስ ከምኡ ከይድ ኣሎ ዶ ሕጂ ሃገር ክትበሃል ከላ ሰለስተ ዓንዲ ኣለዋ ህዝቢ መንግስቲ ሰራዊት እዚ ሲ ኣሎ ዶ ትህዝቢ ኣሎ ዶ የለን ህዝቢ ኤርትራስ ህዝቢ ኣሎ ክትብሎ ኮነ ሓደ ኣሎ ክትብሎ ትኾንካ እኮ ኣላይ ባሎ ክትብሎ ትኾንካ እቲ ኩሉ ንሂወት ዘድልዮ ነገር ዝነብሮ እንድሕር ኣሎ ክትብሎ ትኽእል እቲ ህላውነት ዴፊኒሽን ናይ ህላውነት ሲ ኣብቲ ሃገር ክህሉ ኣለዎ ኣብቲ ሃገርካ እቲ ዝንበር ክነብር ከሎ ኣሎ ትብሎ ሕጂ ኣነ ብሰራዊት እንከለኹ እዩ ክሪኦም ከለኹ እቲ ሰራዊት ኤርትራዊ ንሃገሩ ደሙ ዘፍስ ዘሎ ንዓረር ግንባሩ ዝህብ ዘሎ ኮፍ ኢሉ ሕጂ ራእይዎ ኤርትራዊ እዩ ዝህብ ዘሎ ተኣለኹ እንድሕር ክትብል ኮንካሲ እቲ ህላውነት እንታይ እዩ እቲ ሃገር ናተያ ክትብላ ትኾንካስ እቲ ህላውነት ናይቲ ሃገር ሲ ንስኻ ኢኻ ምክንያቱ ኮኔክትድ ኮንካ ኢኻ ምስታ ምድሪ ልክዕ ምስ ተወለድካ መድሓንትኻ ምስ ተቐብረ እስኻ ኦልሬዲ ናቹራሊ ወዲ ሃገር ኢኻ ወዲ መሬት ኢኻ ማለት እዩ ናትካ እያ ኣብታ ናትካ እስኻ እንተደኣ ንስኻ ኮንካ ዘይትነብር ኮንካ እስኻ እንተደኣ ኦን ዘይትገብሮ ኮንካ እስኻ ከምቲ ክትኾኑ ዘለካ ነገር ኣብቲ ምድሪ ክትነብሮ እንተደኣ ዘይክኢልካ እቲ ጀኔሬሽን ናትካ ኣብኣ ክቅፅል ዘይክኢሉ እንድሕር ክሎት ተቋሪፁሎ ሲ ብኸመይ መንገዲ ኢኻ ንስኻ ሕጂ እታ መሬት ኣነ እየ ዝውንና ኣላትኒ ክትብል እስኻ ሕጂ ንሕና ኢና ንኽንብል ንኽእል ሕጂ እቲ ኣብ ፅሑፍ ኣስፊሮሞ ዘለዉ ሃገር እያ ተባሂሉ ገንዘብ ናታ ይገበር ተባሂሉ ኩሉ ፊንታ እንዲ ፊንታ ኢና እዚ ሞንግዶ ፎቅ ኣብቲ ስነ ልቦናና ግን ንሕና ከም ሰባት ከም ኤርትራውያን ሃገር ኣላትና ክንብል ብሄናይ መልክዕ ዓቢድና ዘይላ ኣነ ያ كم حجي أبينا كرايتيريا سي لعلاونة هاجر على أنا قبل حجي أبتسنا أيديولوجي دي
بحسابك أمو بيدي تبتح بحسابك أكو عالم تمرحها بحسابك أكو مصحف أمبيبكا بروفيسور أبيلكا أكو سخا الست بروفيسور زبلكا أكو أب مايند ناتكا تدا دي سريح كامل قد نسخا تماهيركا أبو أمورخا يزول نمبر نسخا تنوبري اللي خانت تمرتي سلازي سخا مشيني خا بروفيسور تماهير كذا الله حجي نحنا هذا بحال نقدر أبتو أمرولو قلت تنوبري اللي خان نتنوبرو زي اللي خان نقدر بينا يملكي أنا هاجر الله تلالوتنا هاجر الله أي تقالني حجي زي ميكيناخا مرعوس بزي ميكينو وخرع نحن قلنا بتا ميكينانا كوينا مخرع سيدنا زلنا سلازم نزل خايب إيه ناتي تبلو الجي حدا جيزي أب سراوي أب عصب نقلهم حانت ترخبن نمو تحار إثيوبيا كابي تراويل سلز ولدتها تحار زخون خبز في بيتي يعني كسايني يروح حجي عالات أي بوان تخونتات ريا سمعني لي أنا خبز زي بعلي وتسي لي بعلي نا أمريكا سكولا شبري في وتسي هاجر علاتني إلى نوبي أمي وتسي دحار مسمت أخوغن أو خبتي كاب عد كاب جزاها وتسي خمتي خات كوبوكا ناجبركا كوبوكا زي هابو خاص ناجبركا يا وخنس خمان مريت كلي أمنا بعد كل خلي أمناس عدي يمكن مريتي حجة أنا موصولني as example أمصوني نعم أنا بحليسي إرتراوي إلى أمينة نمرتين داود أقص كقتلني أنت لا يلقى سالو بزي زخون الريزن مستحساو سدري سامع كوسي الله تندي عد قبل حجة أنا إرد أنا اتخالق حزب خاخذ وصوته حجي نحنا إرترا هاجر الله تناخذ نحنا أينا خنبل دعاب قالوا تاب كنا ناس هاجر الله تكون كلنا تدع جميروسي يبلونا اللوسي أنا تدع فيل دي جورو خينا سنس دي جورو حليس أنت يدي هاجر الله تني تمهلا وقت أنت يدخلكم حجي أبتدركم هنا خن زارب زلنا الله تنا نديبلنا كنبل دعاب بس أما حنساسني محنساسنا يقولون تلا على هون تبهلكو أنا هونو نقول له أنا أون كجبر خلقه نعيد جرأة الحزات ندر مخنياتو أبأس كنبريك لنا له هذه إجازة بليزم صار حجي أنا لا تنخبرك إلا كفيلة دعوة أن نحر كويلة جبرسي بينا يملك هاجريك بلان هاجر كارويكا ندي خارو خفيل كاتريا هيكون الذي كم رد أزقنا ناتي كم كان تخينا هاجر الله تنخن بلا لونا هاجر الله تنخبل أنا أبزا ساعات زيا نعي أهم حر الليل شيء حفرت زحفرك آلنا أنا يعطون يلا نفسه أبوي دتفات نصعد دتفات حجي تهاجرت بهاد كم تزولكم 3 عندي تهزبي كم هزبي نبر يلا تسراويتون كم سراويت ينبر يلا نهاجوري كون عندك على خلصهم بارع سلازلو وكم مالتي يعني نبرع تنفت يلا سقم سبكت قبضي ما رزلكم تحريرهم زبلناكم بورع سلاسخ بارع أوكي قتلت زمهار زلو سراويت دائمبر مكلخال زمهار سراويت مالت عمونغو هزبن عمونغو منغستن هزب خيبدن هزب خانا منغست خيبدن دو زبل أكال بيمانو تساقامو زنسرح دعبر نحادا أكال أقل يقول إذا سراويت إذا خمس قوبو يسرح سلازي يلا نحنا حجي تاقر تحادا عندي يلا التطورقم يلا حجتي لبسن ريقول لنا تي فيلينج بدرفن بخستاين زقلات مالتي ناوشتي مسارح زتقوملو نغابريا زتقوملو ወይ ከዓ ሞቲቭ ዘላዓዕል ነገራት ሶም ዝትቆምሉ ነገር ስለዝገብር ዘሎ ንሕና ኣለኹ ንብሎ ንኽእል ኢና ግን ከም ሰራዊት ከም ትስርሑ ይሰርሕ ስለዘየለ የለን ሓደ ተዓንዲ በኽቢኹ ካልእ ዝትቆመሉ ዘሎ እቲ መንግስቲ እውን ንብሎ ዘለና ሳልሳይ ዓንዲ እውን ነቲ ህዝቢ የገልግል ስለዘየለ የለ ሕጂ أين عند اللواء إذا هاجر الله تكاخذ بس زين عند زين تزيل بقبو يسرح تزيل ينبر تزيل لس أبينا بينا يملك حين عندنا لا لا وتهاجر الله تناخذ من استرتات أتيت منجستي كم حاضروا زلوا حزبه تقاملوا زلوا من استرتات بمولو سيمبول أبا أتنايتي منجستي زلوا أن أبا حدث سياسة بعد أوي أكبر صحبة بريزنتيو بمولو دحرزي معشي زخون زلوا هو مسفرزة قسنا بلا بمولو أبيت صحفة بريزيدنت يو أكيبو أوي
كل زي جبر معناته منسترات بملو فالسوي سيمبولين حجي اتهز بزقل قالوا كابت عندي تاتبال انت دا فيك كوين سيمبول كوينوسي هاجر على تنختبر قال لها ملك عيوتا عند حرزو خاين ملك عيو ابي ارترا بزول هيوت هاجر على تنخبر انا لا على هاجر على تنخبر اي ميكينا اكو يزغز علي ميكينا اكو يذهبني ميكينا ندحر كالي حزوا خيدالو انا تسافيري يالو انا زي زورالو ميكينا يناتي كبلاكل سلازي باي كمرد ازغي كم لوجيك هاجر علاتني ونينا يخبل ايكل كتهلو كنت تخيلع كن ستيل ابيدي اياتوت زي ناتي كم ناتي زبلو كم حساب ناتي زبو مالك مقنياتو أبون ولدو أيقتلوا أبي إرتراجل إزي إنا نريد لنا اتباعين نازل عين وبركة سلازي نمسيها እኔ ደግሞ ያ አስተማሪ የነበረ ስለፈልግ የኔ ፎቶ ብዛ አታወጣኝ እኔ ገና እንግዳኝ ችግር እንዳታስገባኝ كتل التقالي حجي خطقال لا بحبشة التقالي لا حجي نعيسي ندحر السب قايد قبل له مرحن له ترسي سب زبل نطرح خير الله خسي نايرز هيكون رد ازغ نايرز يكون ስለዚህ አፕመሬት ይትብሎ ሀገር ይትብሎ አቦታት ካዞሮሱ አካ ንስኻ አውን ክትጎብረ ዘይትፈልጥ ንስኻ ተራዳዲካ ተሳማምዒካ ምስ ጎረቤትካ ምስ ህዝቡ ኮንካ ቤት ኣብዚ ንስራሕ ካንቾሎ ኣብዚ ንግበር ኣብዚ ኣባጊዕና ነስቲ ኣግማልና ኣብዚ ነስቲ ክትብል እንተዳ ዘይትኽእል ኮንካ ንሸቅጥ ንንገድ ከምዚ ንግበር ኢልካ ደቅኻ ኣብዚ ብፅሕ ከተብፅሕ እንተዳ ዘይትኽእል ኮንካ ፍቓድ ዘይብልካ ኮይኑ أبينا يملك هاجر على تنا لذي رجيت كايا تقول له تخليها تازرجت كايا أجد ترى خالد أون يود لا يجبر الله سخا هاجر على تنا أبتلوجيك يبرنا نحنا نوننا هاجر أبسعة زي يبرنا جهو تتحزن مريت قد علنا أو وينو تزدري علامة علماوديو كبابياوديو ፖለቲካዊ እንታይ ጎብሎ ብዘይ ገድስ ዝጥቆሙላ ነታ መሬት ዲኣ ዝጥቆሙላ አካላት ግን ታገራሉ እዚ ናተይ ብኢቶ ዋላ ፊል ዝገብሮ ሰንስ ዝገብሮ ምክንያቱ ካብ ኤርትራ ኣነ ካብ ከረን ካድም ከለኹ ካብ ኢዶ ዝኾነ ክስታይ ክገብሩ ኣብ ዕላብርዕ ምስ በፃሕኩ ኤድ ቦልኮ ብልበይ عدي قبل بيس تاريخ نور فيلي زغوركو اب عدي سي يهد مال اب عدي كلي زان عدي كادي تاريخ الله تعدي 15 ساعه كبكر ليت توعيز اب تمنغدن كلهو فيلي زغورز نوركو قبل بي اب عدي زي وردنلو زبل اب وشطي زربان يوش نايبسي ناتي مريتي سكن كاب عسب كاب اسر بيت كهدم كله تاموسكوت كخفتان كله كاب تاسر بيت كهدم قبل بيز نبر حجي حق نوركم زلهو اب ما كل عدي او وشت عدي يهدم الله كابزا مسكوت زي وطي خاب عدي مال اب عدي كم زقولا ازي سالساي كان حلافي اسبولكو ايرتراوي اسخاس ايرتراوي خاص لنتاي ندير كاتار الله ايرتراوي أنا سإرتراوني كم إرتراو خمسة يورو خارموس تاغاتر إني زال خايد جي إت فيلينغ نايزبي هاجر الله تنزب لا يكون نايتزبي زا سواي جزيف وازا حتمس ناتي ينتزب لا ناتي ينتزب لكن تحوشوا من خد لك خمسة ناي هاجرن نايزب نركب كم ناي سبعين ناي سويد تمستيرو سبيتها كلا مسخة خالد أنت لا أدرك سالو بيناي ملك عخا سبيتك هاي تبلانك لك تمسي روسي لا سواي كأني أبزخدنا خيدنا لك خمس غيدان أسير كم سبيتها ولا تفعل عليها خلقها السنس
كم سبيتك زولو ساون كومو لك كومو اتهاجر على تنزل قبل لبنا من بقى انا هاجرنا لك كومو ابوشتنا قبلنا انا بوت سايكل سلاز بخمي من قدينا نحنا عبتلك ترجموس هاجر على نحن إذا تشالنج جروبنا إذا حجي مش براكتيكال أبي وضعي تدعمكم هاجر على تنخبل أفي خفت زي دفرلو وبنات زحلف كل أبيرتا براكتيكالي دعمكم نجار حجي مش تكبروا مستمكرين كم زبلكم زين أبتي سنو مغوتاوي سنفلتت ويترجم نهاجر زبال أبي إندو جلا ممسكاب جلا زيتا ترام تكون جد إيرترا صراحة مش سوات ومن نايتقال لحرنة حويسكا زحلفة مسوات بملو أمتيغا درك خبير ثاوتي كنملنا أبتسنو البنا أبتتركم ناي بحك منفساوي نابرا ناي سب ناي نفساو نابرا ناي سب هاجري كبلقن تبعت زلنا أي مثل تتبعت زلوها جنا أيتسوق قرن كاب هاجرو زي مهلاو هاجرو زي مونانوسي جنا أيتسوق قرن أيتردو سلازي حجين إيساس قالوا سيك مغنياتو أيتردو الله تهاجر سلازبل الله تنين سلازبل لإيساس نتهاجر جوه حيسولو زلو قالوا سيك مغنياتو الله مسا الله سلازبل زلو قالوا سيك حجي اتي وشتنات فيلينغس ناتنا اتي وتنا قوسي سبكو تتصليلو خطبلو زي سمعته خوينو تتصليلو زخونة سمعت ناي حزن ناي حقوس تزيبلو زخونة كفلن كمزن زي كل كوين التقال الرداز سلازي حجي أبتي سنو لبونا ويكا أبتي لوجيكا لمتينا ناي بحق ترقم هاجر على تنا خلينا بالتقينا كنا نبران كنا وننان سلازي لنا نحنا هاجر على تنا خلينا أنا خمرد أزكي 100 تبعي خبلو زي كل نقرش زي أحجي يغني اللي Thank you زلو ردازجي ودي Thank you أغباي اوكي ما بزربو سلامات متصوت احوات لغنا ابزي اذا رد ازغ كغلط صرحت اكيد منم يتراق اخر يزغلط صنع يتراق ميا لا يبدل صنع صنيحو وردا ما بزربو حتى خاقن ترمينولوجي سنين لو الناس زي بلو هزبس لا يتهاجر على يبلدو this is terminology ኤርትራ ከመይ ኣድላ ኣይኮነን ዝሕቶ እዚ ይኸላ እንታይ ማለት እዩ ልዕላውነት ህዝባዊ ልዕላውነት ናይ ህዝቢ ማለት እንታይ ማለት እዩ ህዝቢ ዘመሓድሮ ሃገር ማለት እዩ ልዕልና ሓጊ ዘለዋ ሓንቲ ሃገር ህዝቢ ዝውንና ሃገር ማለት እዩ ኣብ ኤርትራ እዚኣ ኣላ ዶ የላ እንታይ ማለት እዩ ልዕላዊት ሃገር ልዕላዊት ሃገር ማለት ከዓ ሓንቲ ዶባ ዝተኸለለ ዶባ ይኹን ሰማያታ ይኹን ቀላያታ ዝተኸለለ ብዓለም ለኸ እትፍለጥ ሓንቲ ሃገር ስማ ዝሓዘት ሃገር ማለት እዩ እዚኣ ከዓ ኣላ ዶ ኤርትራ ወላ ሕጂ እንታይ ማለት እዩ ልዕላውነት ዘይብሉ ህዝቢስ ልዕላውነት ሃገር ክህልዎ ይኽእል ዶ ንባዕሉ ፈላሲ ኣለዎ ዝሕቶ ህዝቢ ልዕላውነት ደይክህልዎ ክእል እዩ ብዙሓት ሃገራት ኣለዋ ኣብዚ ዓለም ልዕልና ሓቂ ዘይብለን ሃገራት ግን መንግስቲ ኣለዎን ሃገር ኣለዎን ዓለም ለኸ ትፈልጠን ዝኸዳ ሕጂ ኣብዚ እዩ ኣንቶኒ ከማን ብርሃነ ስኒ እንታይ ኢሉ ነይሩ ክንፈላለዮ ክንክእል ኣለና ኩነታት ኤርትራ ከመይ ኣላ እንድሕር ኮይና ኣብዚ ንዛረብ ዘለና እዚ ብሙሉእ ትንታነ ናይ ረዳእ ዝገለፆ ሓቂ ክንሰማዕ ንኽእል ኢና እዚ ማለት ስለ ዝኾነት ኤርትራ ግን ኤርትራ ልዕላዊት ኣይኮነትን ከብላ ክእል ኖ ኣይብላን ኤርትራ ልዕላዊት ሃገር ምዃና ኩላትና ንኣምን ኣብ 1992-93 ብድምፂ ልዕላዊት ሃገር ኮይና this is
እንድሕር ዘይ ንኣምን ኮይና እሞ እንታይ ደሞ ዝዛረብ ኣለና ዳሞ ንህዝብና ልዑላዊ ህዝቢ ክኸውን ኣለዎ ንብሎ ኣለና ሕጂ እንድሕር እዚ ዘይብልና ኮይኑ ሓደ ህዝቢ መሰሉ ተኸቢሩሉ ወይ ክኽበረሉ ኣለዎ ልዕልና ሃገር ልዕልና ሕጊ ክሰፍር ኣለዎ ክትብሎ ከለካ እኮ ኣብ ልዕላዊት ሃገር እዩ ኣብዚ ልዕላዊት ሃገር ከምኡ ክትብል ኣይትኽእልን ኢኻ ብኸመይ ኣገባብ ኢኻ እሞ ክትብል ንምንታይ ደኣ እሞ ኤርትራ ሓንቲ ዲሞክራሲያዊት ሕጋዊትን ዲሞክራሲያዊትን ሃገር ክትከውን ኣለዋ ንብል ኣለና ኤርትራ ኮይና ኢትዮጵያ ኣይኮና ንብል ዘለና ወይ ኬንያ ኣይኮና ንብልና ወይ ሱዳን ኣይኮና ንብል ዘለና እቲ ገላፃና ስኒ ቁርብ እቲያ ሕቶ እንዲያ ንባዕላ መብዘሩ ዘቕረብካያ ስኒ ሓደ ልዕላውነት ዘይብሉ ህዝቢ ልዕላዊት ሃገር ኣፅቢኦም በር ክህልዎ ክእል ስለ ዘለዎ እኮ እዩ ልዕላውነት ዘይብሉ ሓደ ዲክታተር ኣለዎ ዲክታተር ኣለዎ ግን እቲ ሃገር ልዕላዊ እዩ እቲ ሃገር ኤርትራስ ኣላ ስለምንታይ ኢሳያስ ብዝበሎ ንኸይድ ስለምንታይ ወይ ሓደ ኣቢይ ብዝበሎ ንኸይድ ዋላ ካልእ ንኸይድ እዚ ሃገር እዚኣ ስዋእታ ከፊላ ነፃ ዝወፀት ሃገር እያ እንደገና ከዓ ብድምፂ ድማ ሃገር ኮይና እዚ ሃገር እዚኣ ብልዕልን ሕጊ ጌራ ክትካየድ እቲ ሶቨሬን ፒፕል ዝበሃል ንሱ ከዓ ይቃለሳሉ ዝብል يغني لك. Thank you, باي. اوكي 10 دقيقة أبيلانين كلوانا مخنياتو ساعة 4 جوين كنقبروم زعدومنا سلزلو تي نساتهم زتلبو زلون تايم كنسمع نساتف تايتل خيد على الخصاص بوينت نزود خمسة قعري على الكمبيوتر اوكي قال قلت سلسة قدلكن لازم اخن في التنينة سعيد مرحبا إذا حجي عقباي كولات أنا حستا ذكراني أي كابت هزبي أي كابت منكستي مخنياتو بوغن هزبي كساعدي أفو انتاي ريها انتاي سمعكا دراهو يبلين سمعه يبلين كوينو نبر الله it's just like حانت معنتو تكوسا شو ترينا هنسمعه بوغن نايتي مراحن تراهو الناقن أب إثيوبيا خيدن كله أبي أحمد مراحنا أب روسيا خيدن كله بوتين مراحنا بخمدي إذا مثلا مراح آخر مراحن كل ناس عايشة لكم دا sovereign state see could be another failed state مهنياتو أكل بقونسي أتنبر زلا مس قرابة عدي مسمانيا مريتو وقعت مس يمن دا مس إثيوبيا دا مس السودان دا مس جيبوتي دا حجيز كله ما ترسو يشتغل كاي كن انتاي زي it's power without responsibility يتكاملو بحلف عجي بوتين مراحينا غبهالون كله ثم واغنر زبهالو حسابا تلعى تعدو خاطو واخوينام will be going into a very hell دخونا لك الحمد لله بقى كونغو خرحبنا سلزو خلسي أدانا ترى أنا يو كمدي أذكر كاد متر كان حاسب كات تزارب كان سين لحضر أيو زعقسك هون خيلي thank you طبعا صبوخ سعيد أنون نتي أمونغولو لاونت حزبنا هاجرن زمدنو نفللياتو كقرب فتينا نخطأ مالتيو معناتو حزبي ناتو لاونت ريسو تدمسسه استعفنا مقامو I think كلنا أب حدا كنبصح نخيل نسون تدعى لولا ونزيبلو زعبا هاجرو which is نسو مالتنا يا هاجرو خنبلن كلنا هاجر تهزبين برتا ما نمزمس السفرة مريتا يكونتن تأترات بهالهاجر
ዝሰርሓ ወላ ጥልያንፂ መሃባ ወላ ገለ ሃባ እቲ ሕብረተሰባታ ግን ከካብ ዝመፀ መፂኡ ከምዚ ኣዴታትና ዝኣልምኦ እናተኣልመ ቦታታቱ እናሓዘ ኣብ ታሪኹ ብባህሊ ብቁጠባ ብዋትኤቨር ኣብ ዘዘለዎ እናማዕበለ እናተኣሳሰረ ክሳብዚ ዘበነ መግዛእትነት ዝመፀ መግዛእትነታት ንበሎ ምክንያቱ ሓደ ግዛእ ጥራሕ ኣይኮነትን ሓሊፋ ኤርትራ ወላ ፍርቂ ጭረምዋ ወላ በቲ ሓደ ረብዒ ጭረምዋ ብምሉኣ ይሓዝዋ ኩሉ ግዜ ኣብ ሓጎስ ጎፅ ናይ ወፃኢ ፀላእት እያ ፀኒሓ መጨረሽኡ እውን እቲ ናይ መጨረሻ ናይ ኣውሮጳዊ መግዛእትነት ተወዲኡ ናይ ኢትዮጵያዊ መግዛእትነት ተተኪኡ ናይ ኢትዮጵያ መግዛእትነት ከዓ 30 ዓመት ወሲዱልና እቲ ህዝቢ ዝደኮና መሬቱ ልኡላዊት መሬት ክገብራ ተቃሊሱ እንደ ነፃ ወፅያ እወ ምስለ ስሙ ሪፈረንደም ተገይሩ ብድሕሪኡ ግን መዓት ግዕዘታት ነይርዎ ኣሜሪካ ብዝመርሖ ዝነበረ ካሊእ እናተጠናነገ ዝመፀ ነታ ክብርቲ መሬት እቲኣ ካብ ህርፋኖም ዝተበገሰ ካብ ኣቀማምጣ ዝተበገሰ እናተሳቀየት መፅያ ክፀርዎ ይከኣሉን እቲ ናፃ ምውፃእ ከይፈተዎ ግን ተቐቢሎሞ ተቐቢልና ኣለና ናብ ዩናይትድ ኔሽንስ ከዓ ኢሎሙና ማለት እዩ ኣብቲ መስርሕ ግን ከም ተቐዲመ ዝጠቐስኮ እቲ ምርጮም እንታይ ምኾነ ሕጂ እቲ ናቶም ምርጫ ይውዕን ይኹን ናይ ከባቢና ዝመፁ ዘለዎ ምርጫ ይኹን ብፍላይ ካብ ኢትዮጵያ ዝመፀና ናይ ባሕርን መሬትን ምርጫ ይኹን እሞ ምስቲ ከባቢ ዝካየድ ዘሎ ምጥንናግ እዚ ሰይድ ዘለዓሎ ሕጂ ክርአ እንከሎ እቲ ህዝቢ ነዚ ኣብ ግምት ብምእታው ሃገሩ ክከላኸለሉ ብዝኽእል ኣገባብ ክውደብ ኣይተኻእለን ብሰንኪ ዘሎ ስርዓት ማለት እዩ ስለዚ ንሱ ልኡላውነቱ ስለ ዝተነፍገ እቲ ሃገር ከዓ ልኡላዊት ኮይና ኣብ ክንዲ ክትስራዕን ክትቅፅልን ዝግባእ ኣብ ሓደጋታት ትወድቃላ ማለት እዩ ስለዚ እቲ ልኡላውነቱ ዘይረጋገፀ ተጨፍሊቁ ዘሎ ህዝባ እታ እትነብረሉ እታ ዝነብረላ መሬት እውን ኣብ ሓደጋ ካብ መጀመርቱ እዩ እዚ ሰይጣናዊ ምሕደራ ናይ ኣስመራ ሕጂ ዝተፈጥረ ኣይኮነን ግን ብሰንክቲ ዝመፁ ኣመፃፅኣ ንኩሉ ዝተቃለሰሉ ጀግና ተጋዳላይ ከዲዑ ህዝቢ ከዲዑ ኣብ ዘድልዮ እናወሰደ ሕርጃ ኣብ ዝድረክ እናወሰደ ካርያ ኣብ ዝድልዮ ምክንያቱ ልኡላዊት ሃገር ኮይና እቲ ህዝቢ ብልኡላውነቱ ተኸቢሩ ንሱ እዩ ክሰርሓላ ክጥቀመላን ዝግብኦ ካብ ምባል እዩ ብዝኾነ ኣብ ዝመፅእ እዋን ኣፀቢቕና እናርአና ክንከይድ ንኽእል ኢና ብርሃነን ናይ መወዳእታን ብርሃነ መፅአ ኣሎ ግቡእ እቲ ዝገርመኒ ዘሎ እንታይ መስለኩም ኣዚፍ ብዛዕባ እቲ ዘሎ ምሕደራዊ ውሽጢ ኤርትራ ዝረሳዕናዮ ኮይኑ ስማዓኩም ኣሎ ምስለኒ ሰማዓኩም ከሎ ውቺዝ እቲ ውሽጢ ሃገር ዘሎ እንታይ ዓይነት ስርዓት ምዃኑ ረብሲ ኣፓልቶ ከለና እንታይ ንገብር ነርና
እንታይ ዓይነት ናይዚ ኣካል እዚ ምክንያቱ ገሊኡ ፋሽስት ብሎ ገሊኡ ታሽሙ ብሎ እዚ ዲክታተር ብሎ ገሊኡ ዝደልዮ ከምልዎ ነይሩ ሕጂ ንፁር ዝኾነ ዘረባ ክንሕዝ ኣለና ብዛዕባ እቲ ዘሎ ስርዓታዊ ውሽጢ ሃገር ሕጂ ካብቲ ዝገበርናዮ እቶም ህዝቢ እዮም ተዛሪቦም በብሓደ ይዛረቡ ነይሮም እንታይ ጌጋ ኣለዎ ክንርድኦ ንኽእል ሓንቲ ብሓንቲ ፅሕፈን ነይራ ኣነ ዝፅሕፎ ነይረ ርኢና ማጆሪቲ ስርሑ ናይ ማፍያ ምዃኑ ኣረጋጊፅና ማለት እዩ ናይ ማፍያ ምዃኑ እዚ ስርዓት ኣብ ኤርትራ ዘሎ ማፍያ ኢልና ክንፅውዖ ንኽእል ኢና ካብቲ ህዝቢ ዘውረዶ ዘረባ እዩ ተነቒሉ ማለት እዩ ገሊኡ ኣብ መለኽ ክመፅእ ከሎ ማለሲ ሚኒመም እዩ ነይሩ እቲ ናይ መለኽ ዝብል ምስ ማፍያ ክተተኣሳስሮ ትኾንካ ከዓ ማፍያ እውን ሓደ መለኻዊ ስርዓት ግን ፍልይ ዘብሎ ነገር ኣለዎ ፍልይ ዘብሎ ነገር ስለ ዘለዎ ካብቲ ፍልይ ዘብሎ ነገራት እናውሰድካ ነቲ ማፍያ ምዃኑ ትገልጾ ነቲ ዲክታተር ኣለና ሓወል እዚኣ እምወዳእታ እዚኣ ትገልጾ ማለት እዩ ሕጂ ኣብሶ ትገልጾ ዝፀናሕኩም ብዛዕባ ናይቲ ስርዓት ዝወስዶ ስጉምትታት እንዲኹም ክትገልጹ ፀኒሕኩም ምስ ምንታይ ከተተሓሕዝዎ ፀኒሕኩም ግን ምስ ልኡላውነት ናይ ሃገርን ምስ ልኡላውነት ናይ ህዝብን ከተተኣሳስርዎ ፀኒሕኩም which is ብወገነይ ዋላ ዕባይ ከመን ክገልፀልኩም ፀኒሑ እቲ ልኡላውነት ሃገር ፍልይ ዝበለ እዩ እቲ ልኡላውነት ህዝቢ ከዓ ፍልይ ዝበለ እዩ እቲ ስርዓት እንታይ ምዃኑ ከዓ ፍልይ ዝበለ እዩ እቲ ንዓና ዝተገብረና ታሪካዊ ዝኾነ ነገራት ከማ ፍልይ ዝበለ እዩ ኩሉ ፍልይ ዝበለ እዩ ፍልይ ኣቢልና ክንሪኦ ኣገዳሲ እዩ እንተዘይኮነ ነቲ ስርዓት ሕረት የውርድ ሕጅኻ ሒዝናሲ የቕረት ኣገበሩላይ ንስርዓት ሒዝናስ ንኩሉ ነገራት ኣብኡ ብፍላይ እዚ ናይ ኢትዮጵያ ነገር ንሕና ባዕልና ንውስኸሎ ዘለና እምበር ሓንቲ ክገብር ኣይክእልን እዩ ንኤርትራ ናብ ኢትዮጵያ ክእትውዋ ንገዛእ ነፍሶም ጠጠው ክብሉ ኣለዎ መጀመርያ እቶም በዓል ኣብይ ናይ ገዛእ ነፍሶም ህይወት ክሕልው ኣለዎም መጀመርያ ብድሕሪኦም ምናልባት ደኣ ከም ኢትዮጵያ ክቆሙ ኢሎም ዝውግእ ዘለዎም ንሶም ጠጠው ኣቢሎም ንሕና ኢትዮጵያውያን ኢሎም ክመፁ ድሓር እምበር ኤርትራ ትግባአና እያ ክብሉ ከለዎ ኣብቲ እዋንቲ ገና ጎበዝ ነው ያለው ገና ከስብኡና ይኽእሉ እዮም እንተዘይኮነ ንሕና ባዕልና ከምዚ ሽግር ባዕልና ሓነ ምፅእ ንደሊ ኢትዮጵያውያን ከም ዝብሉና ኣለዎ እዮም ዋ ኢትዮጵያውያን ከምኡ ክብሉና ንኣብነት እዚ ምስ ኢትዮጵያ ከውን የኽብል ከሎ ኢሳያስ ከመይ ገይሩ ኢትዮጵያ ክገብራ ትደሊ ዘሎ ሓደ ነገር ክትሓስብ ዘለና እንታይ እዩ ስራሕ ናይ ኢሳያስ እንታይ እዩ ዝገብር ዘሎ ቅድም ኣቢልካ ብዛዕባ ኣሜሪካ ጠቅስ ነሳ እዚ ኢሳያስ እንታይ እዩ ስራሕ ኣብ ልዕሊ ኤርትራ እዚ ከማን ኣነ ፅርና ክንፈልጦ ዝግባአና ነጥብ ህዝቢ ክፀንት ከሎ እንታይ እዩ ሞት ሓሳብ ንምፅናት ስለምንታይ እቲ ሕብረተሰብ ክፅነት ዝደሊ ዘሎ ዓለም ለኸ ስለምንታይ ኣስቂላ ትርኢ ካብ ቀደማ ትሒዛ እዚ ርእሱ ዝከኣላ ርእስቲ እዩ ስከማ ስለዚ ኣነ ሕጂ ዘደየበት ንምክንያት ንኢሳያስ ጥራሕ ስለዚ ሕማቅ ገብር እዩ ገለ ስለዝበልና ነቲ ኩሉ ነገር ፋሕ ነብለሉ ስለዚ ፋሕ ከነብሎ የብልና ኣቀድማ ቢሎን ነገርኩም ነይረ ንስኻትኩም ንገዛእ ነብስኩም ዝኮፍ ኢልኩም ዘለኹም ነቲ ልኡላውነት ናይ ሕብረተሰብ ኤርትራ ንምኽባር ኢልኩም ትቃልሱ ዘለኹም ኢኹም እዚ
ልኡላውነት ሃገር ስለ ዘላትኩም እውን ከምኡ ትገብሩ ዘሎ ልኡላውነት ሃገር ኣላትኩም ማጋዛ ልኡላውነት ሃገር እዚኣ ንሕና ክንውንና ኣለና ህዝቢ ክውንና ኣለዎ ህዝቢ ከመሓደር ኣለዎ ባዕሉ ከምኡ ኢና ክንብል ዘለና ኢኹም ትብሉ ዘለኹም ስለዚ እዚ ሓደ ኣብነት እዩ ንገዛ ንሱ እዚ ናይ ልኡላውነት ሃገር ህላዌ መረጋገፂ ካልእ ብዝያዳ ከዓ ክንፈልጦ ዝግባአና ኣብ ውሽጢ ሃገር ኤርትራውያን ኣለዉ ኤርትራውያን ወታደራት ኣለዉ ኤርትራዊ ህዝቢ ኣሎ ሓረስታይ ኣሎ ነገራይ ኣሎ ክንደይ ነገራት ኣሎ ኣብ ውሽጢ ኤርትራ ኣነ ንሱ ከማን ኣካል ናይቲ ንሕና ንቃልሶ ዘለና እዩ ንሕና ማለት ልኡላውነት ናይ ህዝቢ ንቃልሶ ዘለና እሱ ከማን ኣካል ናይቲ ነገርቲ እዩ ንሕና ኣብ ወፃኢ ኮይንና ሓንቲ ነገር ክንገብር ኣይንኽእልን ኢና እንትርፎ ንዕኡ ነቲ ሕብረተሰብቲ እንተዘይ ሒዝናዮ ምሳና እንተዘይ ጌርናዮ ናትና እንተዘይልናዮ ንሱ ከዓ ናትና ኢኻ እንተዘይሉና እታ ነገር ክትፍፀም ኣይትኽእልን እየ ስለዚ እዚ ነገር እዚ ኣፀቢቕና ኣረኣእና ክንፈልጦ ዝግባአና ኢሳያስ ደሊቱ ተበለሲ ብኡ ኩሉ ነገራት ክንዓፅዎ ኣይንፈትን ወይ ከዓ I don't know እንታይ መክብለኩም እሱ የክብለኩም ኤኒዌይስ እንታይ እዩ ኣብ ዝመፅእ ኩሉ ግዜ እዚ ካብ ዓዲ እናወፀ ብተኸታታሊ ብዘይ ምቁራፅ ዝመፅእ ዘሎ ኣብ ፖለቲካዊ ትንተና ከይኣተውን እንተኾነ እቲ ሪያሊቲ እቲ ሓቀኛ ህይወት ናይቲ ህዝቢ ናይቲ ሃገር እንታይ እዩ ፈሊጡ እዩ እቲ ሽግር ናይ ኣብ ውሽጢ ኮይንካ ክትቃለሰሉ እትኽእል ደረጃ ዘይመብፃሕ እውን ፈሊጡ እዩ ድሕሪ 34 ዓመት ኣይከውንን እዩ ኢሉ ዝስደድ ዝብተን ዘሎ ህዝቢ ስለምንታይ ኢልና ኣሐዲስና ክንሪኦ ዝግባአና እዩ ክሳዕ ክንደይ እያ እዛ ሃገር እዚ ኣብ ሽግር ዘላ ክሳዕ ክንደይ እዩ እዚ ጉጅለ ምልኪ ኣብ ዝለዓለ ደረጅኡ ብዝለዓለን ብዝኸፍአን ኣገባብ ኣተሓሕዛ ህዝቢ ሒዝዎ ዘሎ ክንከታተሎ ክንክእል ኣለና እሞ ኣብ ዝመፅእ ብዝሰፍሐ ክንዘራረበሉን ናብ ህዝብና ከዓ መልእኽቲ ክንሰደሉን ካብቲ ዝመፅእ ዘለውን ካብ ህዝብና እዩ ዝመፅእ ኢና ንብል ስለዝኾነ ዓዊሎም ክዛረቡ ዝኽእሉ ሰባት እናመፁ ይረኣዩ ኣለዉ ምስክርነቶም ከዓ ፅቡቕ እዩ ዓዊሎም ኣብ ክዛረብሉ ዝኽእሉ ከዓ እዚ ሕጂ ነልዕለሉ ዘለና ነጥብታት ክዛረቡ ምስ ከኣሉ ኣፀቢቕና ኣዕሚቕና ክንሳተፈሉ ዘለና እዩ ብዝኾነ ናይ ሎሚ መደብና ኣብዚ ይፍፀም ኣብ ዝመፅእ ቀዳም መደብና ክሳብ ንራኸብ ድሓን ቀኒዩ ዝኽሪ ክብሪ ምስዋኣትና ኦኬ ጉድ ናይት ቴንክ ዩ የቀኒልና ክብረት